ازي جنسهم جنس سلف النهضة إرترايو جنس سلف النهضة إرتراويان ولتكاوي محبراوي قطباوي عفشاوي خنوطات هاجرنا الحضرة السبنانا ملكيتو عبسمون كلتا جزيز زفلنو مهدب تقرنيايو كورات خاطات مدبنا نايلو متحستو كالا اي كفال صار ملكي مسبحاوكي وهذا مسكم نجار بدراما ملكع كقرب لنا يوم سنة مكتتال كنيات سمون هلو صار من كاركي مرحبا بهاوكي نايدا حندي قدا حج دويلكا هاي دكس كان ديخا انت كن دكس دا زدكس غزي دولناينا اي حج خنتاي ترخبه ازون نحنا نسو دكاس كليومنا بجها فيسبوك ايتبل مسنجر ايتبل بمدوال بمصحف بصرف يسالونا له سباي زي مويتلكم اوريكم حسوتي كدعتنا بلو رحنا نقومنا بجها ازمو مع حدش ነገር ኮይኑ እንታ بهاوكي صرف እንተኾነ አመሎም እዩ ድሓርቃ ሓደ መጋበርያ ብ10 አካውንት ቀያይሩ ደጋጊሙ ስለ ዝጸረፈካ ክገርመካ ይብሉን በዝናይ ቆልዑ ምናዋራ ናይ ወይጦታት ትሽርሸር እንተኮይንካሞ የለኻን ቀደም ዝተናዓቀ ሜላ ናይ ትውድቕ ስርዓት እንዲዩ ኖ ተሸርሽረ ዘይኮንኩ በዚሕና በጀኻ ጽረ ምልክዓርኪ ሕጂሲ ከም ገለ አፎም ዘትሕዞም ግብረ መልሲ መሃብ አድላይ ኮይኑሎ ክጻረፉ ኢሎም መልሓሶም አውፅእ ምሰበሉ ነዛ نورا ملحسهم قرص أدراج قالات كزنبولنا بجس كبلون كلو بمدروجح قالات جركا سقط امسط حنت تصرفي وس كبلو مس جمرو اتاكا عصفي تاو قبر مرسيبكا درع جفع بيلكا بصر متقعت مهجام مطرح يزواص بركه زيوم بخمات راح نكسعر زخلو زت بلو زلخا كوا ساكت مداخميو غزيخان عقمخان ابتا اقداسنا يقال سعمام تزيت تقيمكالو وصيت ابزركبو نطفتات تزي صيركا كو لو تخرغاغصلو تخل عدلاتي خاتباخن غزيخان عقمخان مدباتكا امسلات طرح يخوعل زلو نسوم ابززغعرلو ግብረ መልስ ክትህብ ጥራሕ ትህንደድ እንተሃሊኻ ግን መደብካ ተወንዚፉ ኣብ መደቦም ተሳስለኻ ማለት እዩ ስለዚ ንሶም ድላዮም ይጋዕሩ ንስኻ ኸ መደብካን ዕላማኻን ጥራሕ ኣተኩራ በሃውካ ዓርከ ጽቡቕ ኣለኻ እኮ ጽረ ምልካ ዓርከ ግን ከኣ نزوم ويتوتات بديكا ببرقاوي صر متقعتي افهم چلگم ما بيلكا ጉንድዝ ነው ምጽፊ 50 ሓደ ካብቲ ኣድላይ መደባትና ደይኮነን الله باوكي كمزا ፊት ንፊት ኣብ ቅድመ ግንባር ረኺብካ ትሳሃሎም ዘለኻ እምበር ኮይንካ በዚ ነዲርካ ተውፅኦ ዘለኻ ቃላሲ ዳርጋ ኣብኦም ከይበፅሓ ንዓይውን እኮ ድሂልካኒ ከመይ ደይ ነዲረ ዘለኹ ጉንድዝ ነው ማቢለ ዋይ ከብሎም ጥራሕ ይዝረአይን ዘሎ የገዳስ ከምቲ ኩሉ ግዜ ትመክረኒ ሕጂ እውን ታዊኻ ከይሃልል ኣገዳስ ንሓሳብ ከተዕጥቐኒ ናባኻ ደው ኢለ ጽቡቕ ደሓና ባሃውካ ዓርከይ ኣቐዲምካ ምኽሪ ምሕታት ምስ እተኣምኖ ሰብ ክትላዘብ ምምራፅካ ብጣዕሚ ዝድነቕ እዩ ምክንያቱ ብምኽሪ ብዘተ ብኢህን ምሂን ዝስራሕ ስራሕ ዝበለፀ ውፅኢት ከም ዝርከበሉ ኣሚንካ ኣለኻ ማለት እዩ كيف ክንደይ ግዜ ዳ ክንሸክዕ እዚ ኩሉ ካባኻ ዝቐሰምኮ ተመክሮታት እኮ ብላሽ ኣይኮነን ገርማ ባሃውኪ በል ሕጂ ከዓ ብኢህን ምሂን ብምምኽኻር ዝበለፀ ስራሕ መታን ክንሰርሕ ሕጂ እውን ሓደ ቁም ነገራት ወስ ከብለልካ የመሓዘኒ ሓዝኩኻ ግረም ቅድም ቀዳድም ንዝኾነ ግብረ መልሲ ኣድላይነቱን ውፅኢቱን ኢና ክንመዝኖ ዝግባእ ዝኾነ ኣብ ልዕልና ዝፍፀም መጥቃዕቲ ቅድሚ ተሃንዲድና ግብረ መልሲ መሃብና መበገሲኡን ዕላምኡን ኣቐዲምና ክንፈልጥ ክንፅዕር ኣለና መን ይኸዋንኡ ዝብል ሕቶ እውን ክምለስ ኣለዎ እዚ ዝግጡም ይድሓን መበገሲኡ ካብቲ ናይ ብኣንሆይ ኢሳያስ ሞይቱ ኣይሞተን ዝብል ወራወረ ዝነቅል እዩ ዕላምኡ ንሕና ሓሰውቲ ፈሽኳላት ይኹም ክብሉና ስለ ዝደለዩ እዩ ዋናታቱ ከዓ እቶም ወይጦታት ንሕና ንሱ ዝበሃሉ ሰብ መሰል ጥሪት እዮም ሕጂ ነዞም ሰብ መሰል ጥሪት ከመይ ጌርና ቁሽምድ ኣቢልና ኣቦስቶ እምነት ሒዞም ጥራሕ ምክሪ ሃበኒ ኣባሃውኪ ንዓንዶ ግደፋ ይታወኽ መጀመርያ ሙሉእ ሓሳባት ናይ ሰብ ስማዕ
ድሕሪኡ ኣስተውዒልካ ከዓ ዝመስለካ መልሲ ትህብ ክንደይ ግዜ ኢና በዛ ተህዋኽናትካ ክንማጎት ቀጽል ድሓን ፀረ መልክዕ ዓርኪ ንስኻ እውን ግን ኩልፍ ኣይትበል እዛ ተህዋኽ ክገድፋ እንተኮይነ ንስኻ እውን እዛ ኩሪፍ ምባል ክደፋ ኮስ ሕራይ መበገሲኡን ዕላምኡን ክፍለጥ ኣለዎ ዝበልኩኻ ብሓፈሻ እዩ ኮይኑ ግን እዚ ሕጂ በቶም ንሕና ንሱ ናባኻ ዝዘንብ ዘሎ ፀርፍን ዘለፋን ብቐጥታ ክትርጎም እንከሎ ክልተ መበገሲታት ክህልዎ ይኽእል ሓደ ንዓኻ ዘዳኽም መንፈስካን ሞራልካን ንምቕታል ክኸውን እንከሎ እቲ ካልኣይ ድማ ንስኻ መደባትካ ካብ ምፍጻም ክትቦክር ኣብ ዘይተድመዓሉ መልሰ ግብሪ ምስኣቶም ክትናቆት ግዜኻን ዓቕምኻን ከተባኽን በቲ ምስኣቶም እትለዋወጦ መልሲ ግብረ መልሲ ከዓ ብዙሕ ሰማዕን ተዓዛብን ክህውትት መጨበጢ ኣብ ዘይብሉ ናይ ሓሸውየ መድረኽ ዕንክሊል እናበልካ ለውጢ ብዘይርከቦ ህውተታ ክትሽመም መወዳእትኡኻ ናብ ተስፋ ምቁራፅ ከተምርሕ ዝዓለመ እዩ ክኸውን ዝኽእል በዚ ናይ ሓሸውየ ኣሰልቻዊ ናይ መልስን ግብረ መልስን ምውጣጥ እቶም ካብ ዝኾነ ህዝባውን ሃገራውን ዕላማታት ዝረሓቑ ኣብ ውልቃዊ ረብሓታቶም ዝተጸምዱ በዓል ንሕና ንሱ ተረባሕቲ እዮም እቶም ንህዝባዊ ዕላማ ንዋሳእ ደለይቲ ፍትሒ ግን ብዘይካ ግዜናን ዓቕምናን ምብኻን ብሞራልናን ስምዒትናን ምድኻም ፍጹም እንረኽቦ ረብሓን መክሰብን የለን ንሶም ብግዜናን ሞራልናን ክቋመሩ ዕድል ዝህብ ምርጫ እዩ እዚኣስ ሓቅኻ ፍጹም እያ ዘይሓሰብኩላ ገና ይወዳእኹን ብኻልኣይ ደረጃ ዝኾነ ዝውሃብ ግብረ መልሲ ሸትኡ ወይ ከዓ ታርጌቱ ንጹር ክኸውን ኣለዎ እዞም ኣብ ማሕበራዊ መራኸቢታት ብሕቡእ ኣስማት ብናይ ኮንትሮባንድ ኣካውንት ወይ መወከሲ ኣድራሻታት ዝተኻትኹና ኣካላት እውን እኮ መን እዮም ዝብል ክንፈልጥ ኣለና ኣበይ ከይነብሩ ብልክዕ ኸ ፊት ንፊት ቀሪቦም ብሓሳብ ክካትዑን ክረትዑን ዝኽእሉ ድዮም ነዚ እውን ክንሪኦ እዩ ዘለና ንበል ንኣብነት ሕጂ ኣብዛ ጋህዲ ዓለም ኣብ ነብረሉ ኣከባቢ ኣብ ዙርያና ኣብ ምንቅስቓሳትና ኣነ ደጋፊ ህግደፍ እየ ዝብል ኣፉ መሊኡ ዝካታዕ ሰብ ይገጥመና ድዩ እስኪ ከባቢኻ ኣብቲ ህያው መድረኽ ዳሃስሶ እስኪ እከለስ ደጋፊ ኢልካ ኣፍካ መልኢኻ ትገልጾ ሰብ መቸም ኣይትረክብን ኣንታ ሎሚ ደኣ ከመይ ኢሎም ደፊሮም ንሕና ደገፍቲ ኢና ክብሉኻ ባዕሎም ክዋረዱ ንሱ ጥራሕ ኣይኮነን ኣባሃውኪ ኣብቲ ጋህዲ መድረኽ ኣብቲ ህያው ዓለም ኩልና ኣብ ሓደ ትርክታ ልቢ ኢና ዘለና በዚ ፀረ ህዝቢ ጉጅለ ዝጉህ እምበር ንዕኡ ዝድግፍ ዜጋ ኣይክህልወናን እዩ የግዳስ ካብዚ ህያው ሓድሕድና ንዛትየሉ ንንባዕልና ንተሓጋገዘሉ መድራኽ መታን ክንርሕቕ ዘመን ኣምፅኦ ናይ መራኸቢ ቴክኖሎጂታት ከም መሳርሒ ተጠቒሞም እዮም ኣብ መንጎና ጭርጭር ዓበደ ዝፃወቱ ዘለዉ ከመይ ማለት እዚኣስ ኣይትረዳእትን ግርም በልሓዘን ንኸረዳእካ ሕራይ ሓስኩኻ ህግደፍ ደጋፊ የብሉን ኩሉ ኤርትራዊ ፍትሕን ለውጥን ኣብ ዘናድየሉ መድረኽ ኢና ዘለና እቶም ኣብ ጋህዲ ዓለም ዘይትርእዮም ኣብ ማሕበራዊ መራኸቢታት ግን 24 ሰዓት ክተኻትኹና ዝውዕሉ ደገፍቲ መብዛሕትኦም ሰባት ኣይኮኑን እንታይ ደኣ ደቂ ሕድርትና ወይስ መናፍስቲ ዳርጋ ኹም በሎም ከም ባሉን ክቐልል እዩ ማለት ምሽ ኣለካ ገለ ውሑዳት ብስም ካድራት ወይ ከዓ ኣባላት ወኪል ሃገራዊ ድሕነት ዝተዓሰቡ ብገዚፍ መንግስታዊ ወፃኢታትን ባጀትን ምወላ ዝግበረሎም መጋበርያታት ኣይሰኣኑን እዞም ውሑዳት መጋበርያታት ብዝተፈላለየ ኣስማት ኣዝዩ ብዙሕ ናይ ፌስቡክ ኣካውንት ይኸፍቱ እሞ ሽዑ ብወኪል ሃገራዊ ድሕነት ህግደፍ ብዝወሃቦም ሰሙናዊ መደብን መምርሕን ነቲ ዝተዋሃቦም ኣርእስቲ በቲ ዝኸፈትዎ ብዙሕ ኣካውንት ኣብ ማሕበራዊ መራኸቢታት ይነጥፍሉ ሓደ መጋበርያ ክንዲ 100 ሰብ ኮይኑ ኣብ ማሕበራዊ መራኸቢታት ይነጥፈሎም ኣሎ ማለት እዩ ወይለይ ኣንታ ወዲ እሞ ንሕናሲ ኣብዚ ማሕበራዊ መራኸቢታት ምስ ሓደ መጋበርያን 99 መናፍስትን ኢና ንገጥም ዘለና ማለት እዩ ወይ ጉድ ይህናይ ደኣ እሞ እዚ ኩሉ ኣብ ፌስቡክ ንሪኦ ኣስማት ወዲ ሳሒል ወዲ ሰዋ ወዲ ናቕፋ ወዲ ሰውራዶ ተራቡራ ቃሩራ ማሩራ ዝብል ኣስማት ዘሽካዕና ዘሎ እውን ናይቶም መናፍስቲ እዩ ማለት እዩ ዝኸውን ዘሎ እቲ ስማት ንታሪኻውን ጂኦግራፊያውን ድሕረ ባይታታት ከባቢታት ዝገልጽ ኣስማት እንድዩ ህግደፋውያን ከዓ ኣብ ዘይቦትኡ ይጥቀሙሉ ኣለዉ ማለት እዩ ዝኸውን ዘሎ እምበር መናፍስቲ እዚ ኩሉ ግብረ መልሲ ክህብ ኢለ ፀሕፍደፍ ክብል ዝፀናሕኩ ደኣ ምስ መናፍስቲ ክረጋረገ ክሃልል ፀኒሐ ማለት ኮዩ ንሱ ጥራሕ እውን ኣይኮነን ዝኾነ እንህቦ ግብረ መልሲ ኣብ መሰረታዊ ዕላማታት ኣብ ኣረኣያ
ኣብ ፖለቲካዊ ስነ ሓሳብ ዘተኮረ ዳ ኸውናሉ እምበር ኣብ ተራ ጸርፍን ዘለፋን ናይ ዝጠፈሹ መናፍስቲ ምትኹታኹ መልሲ ክንህብ ግዜና ምብኻኑ ናድላይ ይኮነን ንሶም ኣብ ግዜያዊ ስምዒታዊ ናይ ቃላት ውግእ ጸሚዶም ካብ ስራሕና ኸብኩሩና እዮም ዝወፍሩ ንሕና ድማ እቲ ናይ ሓሸው የመድረኽ ንዓታቶም ንግደፈሎም ኣባይታ ኸ ዓላማና ነትግብር ወ ስማዕ እስኪ ዝቐደመ እኮ ኣድጋ ጥፊኡለይ በላ ሓደ ዝሸኽዐ ሕጂ ኸኣሲ ክሳብ ሎሚ ምስ መናፍስቲ ብቓላት ክንዋጋእ ፀሓይና ዝዕረብና እኳ ይጣዕሰና ኣሎ ሕጂ እቲ ሓሸውየ ነቶም መናፍስቲ ንግደፈሎም እቲ ውራይና ኸኣ ንተሓሓዞ እቲ ዓባይ ሎሚ ካባኻ ዝተምሃርክዋ ቁም ነገር እዚኣ እያ ፀረ ምልክዓርከይ ኣይትስኣን ከኣ ወይ ጉድ እምበር መናፍስቲ Hey,
كدر سرت أبك زمن بالعالم وقدم زمن بالعالم وقدم قلبوا أنتم التاريخ موتان قلبوا أنتم سرقوا موتان عصبكم تنكتل بخرنا مهدي كن بالعقلي سبقنا كما بسلوحه